ሰላም ሰላም ብሩኻት ናይዚ መደብ ዝተኸታተልቲ፣ ኣብ ርሑቕን ቀረባን ዘለኹም ሰማዕቲ፣ ካብ እግዚኣብሔር ኣቦና ካብ የሱስ ክርስቶስ መድሓኒና ሰላም ምሳኻትኩም ይኹን። እምበኣር ሕነ ዝፈዲ ኣምላኽ ብዝብል ኣርእስቲ ካብ ቃል ኣምላኽ ክንመሃር ኢና። ንባብና ኣብ መዝሙር ዳዊት 94 ካብ 1 ስጋዕ 10 ክኸውን እዩ እሞ፣ ኣምላኽና ሕነ ዝፈዲ ኣምላኽ እዩ። ስለምንታይ? ፍርድን ፍትሕን ናይ እግዚኣብሔር ስለ ዝኾነ። ፍርድን ፍትሕን፣ ሕጊ ይህብ እግዚኣብሔር፣ ነቲ ሕጊ ድማ ፍርዲ ኣለዎ፣ ፍትሒ ኣለዎ። ሕጊ ፈራዳይ እንተዘይብሉ ይደክም፣ ፈራዳይ ድማ ፍትሒ እንተዘይውፅእ ድማ ይደክም። ስለዚ እግዚኣብሔር ሓጋግ ሕጊ፣ ፈራዲ፣ ፍትሒ መውፅኢ፣ ፈዳይ ሕነ ከም ዝኾነ ክንርኢ ኢና። እዚ ኣይትፈልጡ እንትኾኑ፣ እግዚኣብሔር ፍቕሪ ጥራይ ኢኹም ትፈልጡ መብዛሕትኹም። እግዚኣብሔር ግና ሕነ ዝፈዲ ኣምላኽ ምዃኑ ካብ መዝሙረ ዳዊት 94 ካብ 1 ስጋዕ 10 ዘሎ ከንብብ እየ እሞ፣ በዚ ትምህርቲ እዚ ክንመሃር ኢና። ጸሊና። እግዚኣብሔር ይመስገን። 94 መዝሙር ዳዊት ከምዚ ይብል፣ ካብ 1 ስጋዕ 10፣ "ወእግዚኣብሔር ኣምላኽ ሕነ፣ ኣታ ኣምላኽ ሕነ ኣንጸባርቕ፣ በሪህካ ተገለጽ" ማለት እዩ፣ ተረአ ማለት እዩ። "ኣታ ፈራድ ምድሪ ተንስእ፣ ንዕቡያት ከም ግብሮም ፍደዮም። ክሳዕ መኣዝ እቶም ረሲኣን?" ቃል ኣምላኽ እናፈለጡ፣ እግዚኣብሔር እናፈለጡ ግን ብመንገዶም ክኸዱ፣ ንኣምላኽ ከም ዘየለ ገይሮም ዝርስዑ ረሲኣን፣ ፈትዮም ዝርስዑ። "ክሳዕ መኣዝ እቶም ረሲኣን፣ ጎይታዬ፣ ክሳዕ መኣዝ ረሲኣን ክዕወቱ እዮም? ዘረባ ድርቅና የፈልፍሉ፣ ኩሎም ገበርቲ እከይ ይጀሃሩ ኣለዉ። ወእግዚኣብሔር ንህዝብኻ ይቕጥቅጥዎ፣ ንርስትኻ እውን የጨንቕዎ ኣለዉ። ንመበለትን ስደተኛን ይቐትሉ፣ ንዘኽታም ከኣ ይሓርዱ እዮም እሞ እግዚኣብሔር ኣይርእዮን።" ዘገርም እዩ። "ኣምላኽ ያዕቆብ ኣየስተብህሎን እዩ" ይብሉ ኣለዉ። ኣቶም ዳንዴታት ህዝቢ ኣስተውዕሉ፣ ኣቶም ዓያሱ መኣዝ ኢኹም እትልብሙ? እዝኒ ዝተኸለስ ኣይሰምዕን ዶ? ዓይኒ ዝፈጠረኸ ኣይርእን ዶ? ንኣህዛብ ዝቐጽዕ፣ ፍልጠት ንሰብ ዝምህር ኣይግስጽን ዶ? ሰብ እኮ ሓጊጉ ፍትሒ ደሊ፣ ሕንጻጽ ሓንጺጹ ይሓይሽ ኢሉ፣ ሰማይን ምድርን ዝፈጠረ፣ ዓይኒ ዝፈጠረ፣ ዝርኢ፣ እዝኒ ዝፈጠረ፣ ዝሰምዕ ከዳ፣ እዚ ኩሉ ዝግበር ዘሎ ኣይርእን? ሎሚ እኮ ዓለም ብዓመጻ እያ ተመሊኣ። ኣብ ሰበ ስልጣናት ዓመፅ፣ ኣብ ሃብታማት ዓመፅ፣ ኣብ ቤት ፍርዲ ዓመፅ፣ ኣብ ቤት ዓመፅ፣ ኣብ ደገ ዓመፅ፣ ሓጢኣት። እግዚኣብሔር ዕጉስ እዩ እምበር እግዚኣብሔር ኣይፈርድን እዩ ዝበለኩም መን እዩ? ሕነ ዝፈዲ ኣምላኽ ካብ ዘፍጥረት ጀሚሩ ክሳዕ ራእይ ዮሃንስ ሕነ ዝፈዲ እዩ። ብዙሓት ክርስትያናት እትጋገይዎ ጥቕሲ ኣሎ። ኣብኡ ርኢና ኣንቢብና ክንመሃሮ ኢና። እግዚኣብሔር ክምህረና ንጸሊ። እግዚኣብሔር ኣቦ፣ ንስኻ ኣብ ዙፋንካ ኣለኻ፣ ኩሉ ኣንቆልቂልካ ትሪኦ። ትዕግስቲ ናይ ሰብ ምስ ትዕግስትኻ ተነጻጺሩ ክንዲ ዕድመ ሰብ ስለ ትዕገስ ምስ ዓቕሊ ሰብ ተረኣእዩ ሒደት እዩ ናይ ሰብ። ስለዚ ዘይትገብር ዘለኻ እንተመሰልካ፣ ተፈካሪ ከም ፈኸሩ፣ ተሓያል ከም ሓይሉ፣ ተዓማፂ ከም ዓመፁ እንተኸደ እሞ ዕለት ንንስሓ ዝኸውን እንተሃብካዮ፣ ስቕ ኢልካ እንተረኣኻ፣ ድላዩ እናገበረ መሊሹ ክቕፅል፣ እና ኣዋደደ እና ጠነሰ ከሎ፣ እግዚኣብሔር ኣምላኽ ንስኻ ግን ሕነ ትፈዲ ምዃንካ ነፍሲ ወከፍና ክፈልጥ፣ ኣብ ቤት ኣምላኽ ከይተረፈ፣ እንኳይ ዶ ብዓለም፣ ንስኻ ቁኑዕ ፈራዲ ናይ ፍትሒ ኣምላኽ ምዃንካ ፈሊጥና ሎሚ ክንፈርሃካ ኣነን ኣሕዋተይን ኣሓተይን ሰምዕ ዘበለ ኩሉ ነዚ ወንጌል እዚ ዘይሰምዐ እውን እንተኾነ ብሽም የሱስ ክርስቶስ ኣእምሮ ክትህብ እጽሊ ኣለኹ። ኩሉ ክብሪ ድማ ንዓኻ ይኹን። ስለ ፍትሕኻ፣ ስለ ፍርድኻ፣ ስለ ሕነ ምፍዳይካ ድማ ክብሪ ንዓኻ ይኹን። ካብ ዘለኣለም ንዘለኣለም ስምካ ይባረኽ። ብየሱስ ክርስቶስ ስም ኣሜን። ኣሕዋተይ፣ ዋላ ኣብ ቤተ ክርስቲያን ዘለኹም ሓደ ጎጉይ ፍልጠት ኣለኩም። እቲ ኣብ ማቴዎስ ዓይኒ ኣክንዲ ዓይኒ፣ ስኒ ኣክንዲ ስኒ ከም ተባህለ ሰሚዕኩም ኣለኹም። ኣነ ግና ዝብል ኣንቢብኩምሲ ሕነ ምፍዳይ የለን ኢልኩም እትትርጉምዎ እንተኾይንኩም ስሒትኩም ኣለኹም። እኳ ደኣ እግዚኣብሔር ሕልና ኣብ ሰብ ስለ ዘቐመጠ ሕልና ተዓሚፁ እኳ ኣይድቅስን። ኣንኳይ ዶ እግዚኣብሔር፣ ኣንኳይ ዶ እግዚኣብሔር ይብለካ ኣሎ። ሕልና ተዓሚፁ እኳ ኣይድቅስን። ስለዚ እግዚኣብሔር ኣይድቅስን፣ ኣይታኸስን። ፍትሒ ዘውፅእ ኣምላኽ እዩ። መዓልቲ ግን ይፅበይ፣ ክትምለስ እዩ። ንሕና ግን ባዕልና ሕነ ኸይንፈዲ ከምቲ ናይ ብሉይ ኪዳን ዘመን ናይ ሓድሽ ኪዳን ዘመን እግዚኣብሔር ብምሕረት ብጸጋ ስለ ተገልጸ ተዓጊሱና ናብ ንስሓ ክሳዕ ንመጽእ፣ ክሳዕ መዓልቲ ንስሓ እግዚኣብሔር ኩሉ እናገበርና ጸይሩና ብዓቕሊ ብትዕግስቲ ስለ ዝሓለፈና ንሕና ድማ ኸነሕልፍ ክምህረና ኢሉ ጸጋ ሂቡና። ናይ ብሉይ ኪዳን ሰባት ከምዚ ዓይነት ናይ ሓድሽ ኪዳን መንፈስን ጸጋን ኣይተቐበሉ። ስለዚ ኣባና ቁሩብ ብርትዕ ዝብል፣ ምኽንያቱ ብመጠኑ ስለ ዝተቐበልና። ስለዚ ምፍዳይ ሕነ ናተይ እዩ ይብል እግዚኣብሔር ኣብ ሮሜ ምዕራፍ 12። ስለዚ ናብ ማቴዎስ ዝበልክኹም ከድና ክንሪኦ ኢና። ነቲ እኩይ ኣይትቃጸጾ ማለትሲ ክፉእ ብክፉእ ኣይትመልሽ፣ ኣነ ባዕለይ ኣብ መንጎ ክኣቱ እየ ማለት እዩ። ንዓይ ዕድል ሃበኒ ማለት እዩ እምበር ሓጢኣት እናተገብረ፣ ዓመፅ እናተገብረ፣ ግፍዒ እናተገብረ ሱቕ ከም ዝብል ጌርካ ትሓስብ እንተኾንካ፣ እቲ ኣምላኽካ ኣምላኸይ ኣይኮነን። ኣምላኸይ ቅኑዕ ፈራዲ እዩ። እግዚኣብሔር ተመስገን ይኹን። ስለዚ ኣብ ሮሜ 12 ቁፅሪ 18፣ 19፣ ፍቁራተ ምፍዳይ ሕነ ናተይ እዩ፣ ኣነ ክፈድዮ እየ ይብል እግዚኣብሔር ጽሑፍ እዩ እሞ፣ ነቲ መዓትሲ፣ ነቲ መዓትሲ፣ ነቲ ራህዋ ይበለካ፣ ነቲ መዓትሲ ስፍራ ሕደገሉ እምበር ባዕላትኩም ሕነ ኣይትፍደዩ ምስ በለ፣ ጸላኢኻ እንተጠመየ ግና መዓልቲ ሃቦ። እንተቐቲልካዮሲ ክንስሕ ኣይክእልን እዩ። ኣብልዓዮ እሞ ስዮ እሞ ድሓር በቲ ጽቡቕ ዝተገብረሉ፣ ሕልንኡ ሓኺኹ ናብ ኣምላኽ ይምለስ ተኾነ ከምኡ ግበር እዩ ዝብል ዘሎ። እዚ ናይ ብሉይ ኪዳን ትእዛዝ እዩ፣ ሓድሽ ኪዳን ከማን ኣይኮነን። ጸላኢኻ እንተጠመየ ግና ኣብልዓዮ፣ እንተጸምአ እውን ኣስትዮ። እዚ ብምግባርካ ጉሁር ሓዊ ኣብ ርእሱ ክትእክብ ኢኻ። ነቲ እከይ ደኣ ብሰናይ ጌርካ ሰዓሮ እምበር በቲ እከይ ኣይትሰዓር። ንስኻ ኸዓ ከይትሰዓር፣ ክፍኣት ሒዙካ ንእግዚኣብሔር ዘይምቹእ ኮንካ ከይትተርፍ። እግዚኣብሔር ኣብ ዝፋኑ ኣሎ፣ ግብሩ ክገብር እዩ። ንስኻ ኸትልከም ስለምንታይ እዩ ዝብል ዘሎ? ጸጋኻ ሓሉ፣ መንፈስካ ሓሉ እዩ ዝብል ዘሎ። እምበኣር እግዚኣብሔር ሕነ ዝፈዲ ኣምላኽ እዩ። ሕነ ይፈዲ፣ ከከም ግብሩ ሕነ ዝፈዲ ኣምላኽ እዩ። ትፈልጡ ዲኹም? ናይ ገሊኦም ሓጢኣት ይስዕቦም እዩ። ማለት ደድሕሪኦም እዩ ዝመጽእ። ንሶም ዘይርእይዎ ድሓን ኣለኹ እናበሉ ቀርቀብ የብሎም። ንገሊኦም ግን ቀዲምዎም እዩ ዝኸይድ። ስሒቡ ናብቲ መዓት፣ ናብቲ ፍርዲ የውድቖም። ንገሊኦም ድሓን ኣለና እናበሉ እናተዛናዩ፣ ዘገርም እዩ። እግዚኣብሔር ቅኑዕ ፈራዲ ይብለካ ኣለኹ። ክብሪ ንስሙ ይኹን። እሞ ዝገብርዎ ዘለዉ ኣይፈልጡን እዮም እሞ ሕደገሎም። ንሱ ንምድሓንና ኣብ መስቀል ተዛረቦ ቃል እዩ። ስለዚ ንመዓልቲ ምድሓን ዝኸውን፣ ንንስሓ ዝኸውን ግዜ ሃብ ይብለካ ኣሎ እምበር፣ ነቲ ዓመፅ እግዚኣብሔር ሸለል ኢልዎ ኣይፈልጥን። ከምኣ ጥራይ ትብል ተደኣ ኾንካ፣ ዝገብርዎ ዘለዉ ኣይፈልጡን እዮም ጥራይ ትብል ትኾንካ፣ እዚ ቀዳማይ ነገር ነቶም ክዳውንቲ እናተማቐሉ ኣብ ታሕቲ ጨርቅን ገለን ክማቐሉ ከለዉ እናረኣየ ተዛረቦ ቃል እዩ። ዋላ እስጢፋኖስ እውን እንተኾነ ነቶም ዓመፅቲ ኣብ ልዕሊኡ እምኒ ክድርብዩ ከለዉ ኣይተረድኦምን። ጴጥሮስ ኢልዎም ዶ ኣይኮነን? ብዘይ ፍልጠት ከም ዝገበርኩሞ ፈልጥ ኣለኹ፣ ሕጂ ኸዓ ተነስሑ። እቲ መስሓቲ ዝበልኩሞ ሕጂ ጎይታን ክርስቶስን ሰማይ ተቐቢላቶ እያ፣ ብንስሓ ተመለሱ ኢልዎም ኣብ ሳልሳይ ምዕራፍ። ስለዚ ከይፈለጡ ዝገብርዎ እኳ እንተኾኑ ግን ናብ ንስሓ እንተዘይመፂኦም ከምኣ ዓስቢ ሓጢኣት ሞት ስለ ዝኾነ ኣብ ገሃነም ክፍረዱሉ እዮም። ግን ንንስሓ ምስ መፁ ግን እግዚኣብሔር ይቕረ ዝብል ስለ ዝኾነ ጸጋ ተዳልዩ ስለ ዘሎ ንመዓልቲ ምሕረት፣ ንመዓልቲ ምድሓን፣ ንመዓልቲ ጸጋ ክሕለው ዕድል ትህቦም፣ ትዕገሶም ከምቲ ኣምላኽ ዝዕገስ ዘሎ። ክንድኡ እኳ እንተዘይተዓገስና እቲ ጸጋ ግን የኽእለና እዩ። ኣብዚ መዋት ስጋ እኳ ሰፊርና ክንዲ ኣምላኽ እንተዘይኮንና ግን ጸጋ የኽእል እዩ እዩ ዝብል ዘሎ። እምበኣር ኣብ 13 ግን ኣብ ምድሪ ፈዳይ ሕነ ኣሎ። ገሊኡ እኮ ቤት ፍርዲ ዓለምን ቤት ፍርዲ ናይ ምድርን ዘይሪኦን ዘየስተውዕሎን ወይ ብጌጋ ዝፈርዶ እውን ኣሎ እኳ እዩ። ግን እግዚኣብሔር ኣብ ዝፋኑ እዩ። ዋላ ካብ መንግስቲ ተመለቆ እብለካ ኣለኹ። ግን መንግስቲ ፈዳይ ሕነ ክኸውን ገይርዎ እዩ። ቁኑዕ ድዩ ኣይቁኑዕን ካልእ ጉዳይ እዩ። ግን ኣብዚ እንታይ ይብል ኣሎ? በቲ ጽሑፍ እየ ዝኸይድ ዘለኹ። ኣብ ቁጽሪ 10፣ ምዕራፍ 13 ቁጽሪ 3ን 4፣ እቶም ገዛእቲ ንእኩይ ግብሪ እምበር ንሰናይ ግብሪ ዘፍርሁ ኣይኮኑን። ነቲ በዓል ስልጣን ከይትፈርሆ ዶ ትደሊ ኢኻ? ሰይፊ ዝሓዘ በዓል ስልጣን ንሱ ንሰናይካ ኢሉ ኣገልጋሊ ኣምላኽ እዩ እሞ ሰናይ ግበር፣ ንሱ እውን ክንእደካ እዩ። እኩይ እንተገበርካ ግና ኣገልጋሊ ኣምላኽ ነቲ ገባር እኩይሲ መቕጻዕቲ ዘምጽኣሉ ፈዳይ ሕነ ኣብ ምድሪ እውን ኣሎ። ፈዳይ ሕነ ስለ ዝኾነ ሰይፊ ንኸንቱ ኣየዕጥቕን። ንሱ እንተበደለኸ እግዚኣብሔር ከዓ ከረኻኽበሉ እዩ። እቲ በዓል ስልጣን ተበደለ። እግዚኣብሔር ኣብ ልዕሊ ኩሉ ንጉስ እዩ፣ ገዛኢ ናይ ኩሉ ፍጥረት እዩ። ክብሪ ንስሙ ይኹን። ኣብ ልዕሊ እቶም ሰበ ስልጣናት ብልዕልና ማንም የለን ዝብሉ እንተኾኑ እግዚኣብሔር በዓል ስልጣን እዩ። ነቲ መስኪን ሓይሊ የብሉን ኢሎም መሳሪኦም እናተጠቐሙ ዝገብሩ እግዚኣብሔር ኣብ ዝፋኑ ይብለካ ኣለኹ። እግዚኣብሔር ይመስገን። ቁፅሪ 5፣ ስለዚ ከዓ ስለ ሕልና ኢልኩም እምበር ስለ መቕፃዕቲ ጥራይ ኣይኮነን ክትግዝእዎም ዝግባኣኩም። ገላው ኣምላኽ እዮም እሞ በዚ ተግባር እዚ ከይብከሩ የገልግሉ ኣለዉ ኢልዎም። ኣብ ናይ ሮማ ዘመን በዓል ቄሳር እናገዝኡ ከለዉ፣ በዓል ኔሮ እናገዝኡ ከለዉ ተፃሕፈ ቃል እዩ። ኣብ ሮማ እኳ ፍትሒ ነይሩ። ኣብቶም ሮማውያን፣ በዳልን ተበዳልን ብሓንሳእ ከየምፃኻ፣ ፍርዲ ኣይህቡን ነይሮም። እዚ ደስ ዘብል ኣይኮነን፣ ግን ኣይዓመፁን ወይ ኣይብድሉን ነይሮም ማለት ኣይኮነን። ፍትሒ ግን ነይሩ። ግብሪ ሃዋርያት ተንቢብና ከምኡ እዩ ዝብል። ስለዚ እግዚኣብሔር ፈዳይ ሕነ ምዃኑ ሎሚ ካብ ጽሑፍ ይምስክረልኩም ኣለኹ። ኣታ ፈዳይ ሕነ ኣንጸባርቕ ክብሎ ከሎ ንርኢ። ንዓባ ፍትሒ ውፅእ፣ ንዓባ ጎይታ ምጻእ ክብል ከሎ ንርኢ። ምድሪ ከምኡ ኢላ ትጠርዕ፣ እቲ ዘኽታም፣ እቲ ተገፍዐ፣ እቲ ተበደለ። ስለዚ ፍትሒ ትደሊ ነፍሲ ሰብ። ኣብ ዘፍጥረት ምዕራፍ 4 ቃኤል ንኣቤል ቀቲልዎ ዶ? ብዓመፅ ደሙ ጠሪዑ ዶ? ሎሚ ድማ ደም ናይ ዝኾነ ንጹህ ይጠርዕ ኣሎ ብለካ ኣለኹ። ይጠርዕ ኣሎ ብለካ ኣለኹ። እግዚኣብሔር፣ እግዚኣብሔር እዩ ብለካ ኣለኹ። ክብሪ ንስሙ ይኹን። እግዚኣብሔር ፈዳይ ሕነ ምዃኑ ኣብ ናሆም ምዕራፍ 1 ቁፅሪ 2 እንታይ ድኢሉ? ናሆም እብል ኣለኹ። ትንቢት ናሆም ምዕራፍ 1 ቁፅሪ 2 እዚ ቃል እዚ ተጻሒፉ ኣሎ። ከምዚ ይብል፣ ምዕራፍ 2 ቁፅሪ 1፣ ምዕራፍ 1 ቁፅሪ 2፣ እግዚኣብሔር ቀናእን ፈዳይ ሕነን ኣምላኽ እዩ። እግዚኣብሔር ፈዳይ ሕነን ቁጥዓ ዝመልአን እዩ። እግዚኣብሔር እንተጻረርቱ ሕነ ይፈድዮም፣ ንጸላእቱ ከዓ ይቕየሞም። እግዚኣብሔር ይቕየም እዩ። ኣብ ክሩምቲ ይሕዞ፣ ይዕገሰካ እዩ እምበር ይቕየም እዩ እግዚኣብሔር ይብለካ ኣለኹ። ኢልካ ዘይኮነ ፍልጠት ኣይትሓዝ። እዚ ናሆም ዝብሎ ዘሎ ነቶም ዝዓመፁ ግዜኦም፣ ግዜ ፍርዶም ከም ዝበፅሐ ኣብ ግዜ ፍርዲ ዝንበ ዘሎ ነቢ ስለ ዝኾነ እዩ። ኣብ ግዜ ምሕረት ነቢያት ኮይኖም ዘገልገሉ ዘካርያስን ሃጌን ግን ከምዚ ኣይበሉን። እዚ ግን ኣብ ግዜ ፍርዲ እግዚኣብሔር ኣብ ዝፈርደሉ ሰዓት ተስአ ነቢ ስለ ዝኾነ እዩ ከምኡ ዝብል ዘሎ። ኣብ ኤርምያስ ንመን ሕነ ክፈድያ ኢሉ? ኤርምያስ ምዕራፍ 51 ፍቕዲ 6፣ ባቢሎን ንደቂ እስራኤል ክትቀጽዖም፣ ባርያይ ግዙአይ ተገዝኣዮ፣ ን70 ዓመት ኣሕሊፈ ይህበካ ኣለኹ ኢሉ። ንሱ ግን ዒራብ ኢደይ ወዲቖም እዮም ኢሉ ሓመድ ድፋጮም ኣስትይዎም፣ ፍትሒ ከሊእዎም። ስለዚ እግዚኣብሔር ስቕ ይብል ኢልካ ትሓስብ? ስቕ ይብል ኢልክ ትሓስቢ? ኤርምያስ ከነንብቦ እንታይ ይብል? ኤርምያስ 51 ፍቕዲ 6፣ ብሰሪ ዓመፃ ከይትጠፍኡስ ካብ ባቢሎን ህደሙ፣ ነፍሲ ወከፍ ነፍሱ የድሕን። እዚ እቲ ግዜ ምፍዳይ ሕነ እግዚኣብሔር እዩ እሞ ንሱ ነቲ ዝገበረቶ ክፈድያ እዩ። ግዜ ኣለዎ እግዚኣብሔር ሕነ ዝፈድየሉ። ስለዚ ንቃኤል ኣምላኽ ሕነ ክፈድዮ ተዛሪቡ። እሞ ከመይ ገይረ ክፀሮ ምስ በሎ ቁሩብ ናይ ንስሓ ምልክት ኣርእዩ፣ ምልክት ከዓ ገይሩሉ እግዚኣብሔር። ካብኡ ተረፈ ናይ ቃኤል ዓለም፣ ቃኤል ከተማ ሰሪሑ፣ እታ ከተምኡ ናይ ዓመፅ ከተማ፣ ዓመፀኛ ከተማ። እቶም ኣብኣ ኣብታ ናቱ ካብ እግዚኣብሔር ዝወፀ ሕብረተሰብ ዘለዋ ሰርሓ ከተማ፣ ዓመፀኛ ንዓመፀኛ፣ ርኹስ ንርኹስ፣ ብደርፊ፣ ብኩሕልታት፣ እተን ደቂ ኣንስትዮ ብዓመፅ፣ ብጓይላ፣ ብግፍዒ ዝተመልአት ናይ ቃየል ዓለም፣ እዛ ሕጂ ዘላ ዓለም ሽዑ ጀሚራ እያ። ዘፍጥረት 4:16፣ ቃየል ድማ ካብ ቅድሚ እግዚኣብሔር ወፀ፣ ኣብ ምድሪ ኖድ ኣብ ምብራቕ ኤደን ድማ ተቐመጠ። ከም ድላዩ ክኸይድ ካብ እግዚኣብሔር ወፂኡ። እሞ እንታይ ትርኢ ብኡ? ደረፍቲ ኣለዉ። ላሜክ ክልተ ኣንስቲ እተወ ዝብል ትረክብ። ሓንቲ ሰበይቲ እዩ ፈጢሩሉ ንኣዳም። ኣብዚ ግን ፖሊጋሚ ትርኢ፣ ካብ ሓንቲ ንላዕሊ። ካልእ እንታይ ድልዎ ነተን ኣንስቱ? ደረፍቲ ከዓ ነይሮም። ድሓር ፂላ ድማ ንቱባል ቃይናን ወለደት። ንሱ ከዓ ካብ ኣስራዝን ሓፂንን ኩሉ ዓይነት መቕረፂ ዝሰርሕ ነበረ። ድሓር ላሜክ ድማ ንንሱ በለን ኢሉ። ግዜ ንምሕፃር ካብ 23 የንብብ ኣለኹ። ዓዳን ፂላን ቃለይ ስምዓ። ዓዳ ፂላ ማለት ፅባቐን ኩሕልን ማለት እዩ። ኣትን ኣንስቲ ላሜክ ናብ ዘረባይ ፅንበላ። ስለ ቁስለይ ሰብኣይ፣ ቁስሊ ክንዲ ቁስሊ እዩ ዝብል ኣብ ናይ ሙሴ ሕጊ። ኣብዚ ግን ኣክንዲ ቁስልስ ሰብ ይቐትል፣ ዓመፅ፣ ፍትሒ ዘይብሉ። ስለ ስምብራተይ ድማ ጎበዝ ቀተልኩ። ስምብራት ሃሪሙኒ ኢሉ። ስምብራት ከዓ ከም ተሰምብሮ ኣኺሉ። ኣብዚ ግን ቀተልኩ ኢሉ። ንቃየል ሸውዓተ ካዕበት ሕነ እንተ ዝፈድዮስ፣ ንላሜክ ድማ 77 ካዕበት። ኣየ ትዕቢት፣ ኣየ ዓመፅ፣ ኣብ ልዕሊ መስኪን፣ ኣብ ልዕሊ ግፉዕ፣ ኣብ ልዕሊ ዘራይ ዘይብሉ እግዚኣብሔር ኣይርእን መስለካ፣ ኣይርእን መስለኪ። ኣብ ምዕራፍ 9 ግን መንግስቲ ቂሙ እግዚኣብሔር። ደም ሰብ ዘፍስስ ደሙ ብሰብ ክፈስስ እዩ። ደሙ ብሰብ ክፈስስ እዩ። ደም ሰብ ኣፍሲስካ ተዘይ ተነሲሕካ ደምካ ክፈስስ እዩ። ደምካ ክፈስስ እዩ። ኣብ 9ይ ምዕራፍ ቁፅሪ 5፣ እቲ ነፍስኹም ዘለዎ ደምኩም ሲ ኣነ ክደልየ፣ ካብ ኢድ ኩሉ ኣራዊት ክደልየ፣ ነፍሲ ሰብ ድማ ካብ ኢድ ሰብ፣ ነፍሲ ሰብ ቀቲልካ ካባኻ፣ ካባኺ፣ ካብ ኢድ ሰብ፣ ካብ ኢድ ሓዉ ክደልያ እየ። እቲ ዝቐተሎ ሓዉ ዶ ኣይኮነ ቃኤል ንኣቤል ቀቲልዎ? ካብ ኢድ ሓዉ ክደልያ እየ። ኣምላኽ ንሰብ ብመልክዑ ገይርዎ እዩ እሞ፣ እቲ ደም ሰብ ዘፍስስ ደሙ ብሰብ ክፈስስ እዩ። እዚ ከዓ ብዓመፅ እምበር በደለኛ፣ ዓመፀኛ፣ ፍርዲ ዝግብኦ ሰብ ዝቐተለ እንተኾይኑ ይቀተል እዩ ዝብል መፅሓፍ ቅዱስ። ፍትሐኛ እዩ እግዚኣብሔር። ብዓመፅ ግን ብዘይ ፍትሒ ብሓይልኻ ተኣሚንካ፣ ፍርዲ ቅኒንካ እትገብሮ ዘበለ ግን እግዚኣብሔር ኣብ ዝፋኑ ይብለካ ኣለኹ፣ ኣብ ዝፋኑ ይብለክ ኣለኹ። እግዚኣብሔር ተመስገን ይኹን። ስለዚ ይብል ኣሎ እሞ እግዚኣብሔር ሕነ ፈዲዶ ኣብ መፅሓፍ ቅዱስ ንቃኤል? እወ። ንኤዛቤል ሕነ ፈዲዋ ዶ? ሓደ መዓልቲ ኣከኣብ ኣብታ ጥቓ ገዝኡ ሓንቲ መሬት ነይራቶ ናይ እንዳብኡ ሲ ወይ ሽጠለይ ወይ ድማ ካልእ መሬት ክበካ ኢልዎ። ኣነ ናይ ኣቦታተይ ኣይሓድግን እየ ኢሉ። ንሱ ግን በታ ሰበይቱ ክፍእቲ ኤዛቤል ትበሃል ምኽሪ ጸወምቲ ኣዳልዩ፣ ዓመፅቲ ሓሰውቲ መሰኻኽር ኣዳልዩ ብዳርባ እምኒ ከም ዝቕተል ገይርዎ። እግዚኣብሔር ነዚ ርእይዎ። ኤልያስ ድማ ጽናሕ ኢልዎ። እግዚኣብሔር ሕነ እንተዘይፈድዩካ ኢልዎ። መዓልቲ ኣኺሉ ንሱ ኣብ ተወሰነ እዋን ተነሲሑ። እዛ ክፍእቲ ብዲያብሎስ ትዓይ ጣዖታት ተምልኽ ኤዛቤል ግና መዓልታ ሓልዩ፣ መዓልታ ሓልዩ፣ መዓልታ ሓልዩ ንየሁ ዝበሃል ኪድ ቅብኣዮ ኢሉ ንሓደ ካብ ደቂ ነቢያት ኤልሳእ ልኢኽዎ። የሁ ምስ ቀብኦ ሕነ ፈዲዋ። ካብ ላዕሊ ተቆኒና ተኳሒላ እናጠመተት ኮላ ምሳይ መን ኣሎ ኢሉ። ገለ ሰባት ስሉባት ንዓኣ ዘገልግሉ ነይሮም። ቅልቅል ቅልቅል ኢሎም ድህዋ ጻሕ ኣቢሎም ደማ ክሳዕ ኣብ መንደቕ ዝናጠር። ኣኽላባት መጺኦም ከምቲ ኤልያስ ዝበሎ ስጋዕ ዝበልዕዋ። እግዚኣብሔር ሕነ ስለ ዝፈደየ ይሕጎስ ኣለኹ ብለካ ኣለኹ። ክብሪ ንስሙ ይኹን። ዓመፀኛ። ካልኣይ ነገስቲ ምዕራፍ 9 ካብ 30 ክሳዕ 37። ንሙሴ እንታይ ኢልዎ? ደቂ እስራኤል ክጓዓዙ ከለዉ ሚድያናውያን ክፉእ ገይሮሞም እዮም። ከይሞትካ ከለኻ ሕነ ክትፈዲ ደልየካ ኣለኹ ኢሉ። ሙሴ ዘሁልቅ ምዕራፍ 31፣ 1ን 2ን ተንቢብናዮ ዘሁልቅ ይብል ኣለኹ። ምዕራፍ ክንደይ? ምዕራፍ 31 ቁፅሪ 1ን 2ን ከምዚ ይብል። ዘሁልቅ 31 ቁጽሪ 1ን 2ን እንታይ ይብል? እግዚኣብሔር ድማ ንሙሴ ንደቂ እስራኤል ንሚድያናውያን ሕነ ፍደየሎም፣ ድሕሪኡ ድማ ናብ ህዝብኻ ክትእከብ ኢኻ ኢሉ ተዛረቦ። እግዚኣብሔር ተመስገነ ይኹን። ኣብ ኩርምቲ ሒዝዎ ጸኒሑ ዶ? ጸኒሑ ዶ? ኣማሌቅ ዝገበሮ ዓመፅ ነቶም ኣረገውቲ፣ ነቶም ድኹማት ብድሕሪት፣ ዒር ዓቕሚ የብሎምን ኢሉ ገፊዕዎም እዩ እሞ፣ ነቶም ድኹማት ኣረገውቲ ሓንቲ ክገብሩ ዘይክእሉ ገፊዕዎም እዩ እሞ፣ ኣብ ኩርምቲ ጸኒሑ ንሳኦል ምስ ነገሰ ኣብ ኣማሌቃውያን ሕነ ክትፈድየለይ ኢልዎ። ንሱ ግን ትእዛዝ ኣምላኽ ክንሰምዕ ናይ ርእሱ መንገዲ ዝኸይድ ኣምላኽ ከዓ ንዕኡ ምስኦም ደርቢዎ ብኣማሌቃዊ ከም ዝቕተል ገይርዎ። እግዚኣብሔር ተመስገን ይኹን። እግዚኣብሔር ሕነ ዝፈዲ ኣምላኽ እዩ። ስምዑ፣ የሱስ ክርስቶስ ንምድሓና ጥራይ ኣይኮነን ደሙ ኣፍሲሱ። ዝገብርዎ ዘለዉ ኣይፈልጡን እዮም እሞ ሕደገሎም ጥራይ ኣይኮነን ኢሉ። ናብቲ ብቕንዕና ዝፈርድ ኣምላኽ ነገሩ ኣሕሊፉ ሃበ እምበር ኣየፈራርሐን። ቀዳማይ ጴጥሮስ ምዕራፍ 2 ቁጽሪ 22 23። ናብቲ ፍትሒ ዘውፅኣሉ ፍትሑ ተሳዒሩ እንዲ ኣበርዶ ተረኺብዎ እዩ። ከም ሓደ ግለሰብሲ በርባን ነቲ ዓመፀኛ ነቲ ኸታሪ ክፍታሕ ንሱን ኣብ ቤት ማእሰርቲ ኣብ ክንድኡ ክእሰር ዓመፀኛን ክወፅእ ጻድቕን ክኹነን ኣይሪኦን ዶ እግዚኣብሔር? ሕነ ፈድባ። እንታይ ኢልዎ ነተን መስቀል ሒዙ ተሰኪሙ እናኸደ ዝበኸያሉ ዝነበረ? ኣትን ኣዋልድ ኢየሩሳሌም ስለይ ኣይትብከያ፣ ስለ ርእስኽን ስለ ደቅኽን ብኸያ። ኣካ እዝግሃባ እታ ዘይወለደት ዝበሃለሉ ሰዓት ኣብ ቅድሜኽን ኣሎ። ከመይ? ከመይ? ኣብቲ ጥሉል ከምዚ ካብ ገበሩስ ኣብቲ ንቑፅ ደኣ ከመይ ክኸውን? እንታይ ማለት እዩ? ኣበር ዘይብሉ ጥጡዕ ሕያዋይ ጥዑም ልምሉም ቅዱስ ጥጡዕ ከምዚ እንተ ደኣ ገይሮም ኣብቲ ንቑፅ ደኣ ከመይ ክኸውን? ኣካ እዝግሃባ ዘይበሃል ዘይወለደት እዝግሃባ ዝበሃለሉ ሰዓት ክመጽእ ኢሉ። ስምዑ እቶም ሰባት እሞ ደምና ኣባናን ኣብ ደቅናን ኢሎም ዝኣወጅዎ ቅሰሎ ስቐሎ ክብሉ ከሎ ደሞም ፈሲሱ ዶ? ብ70 ዓመተ ምህረት ሕነ ፈዲዎም ዶ እግዚኣብሔር? ሓመድ ድፋጮም ወሰትዮም። እታ ዝምኩሑላ ቤት መቕደስ ፈሪሳ ዶ? እምኒ ብርእሲ እምኒ ወዲቕዋ ዶ? ተባታቲና ዶ? ወርቂ ክወስዱ ነቲ እምኒ ሓዊ ምስ ነደደ ምስቲ እምኒ እቲ ወርቂ ተላጊቡሲ እቲ ወርቂ ካብቲ እምኒ ካብቲ ብሓዊ ተቓጺሉ ዝፈሰሰ ክፈልዩ ክብሉስ ነተን እምንስ ሓንቲ ብሓንቲ ኣርዮመን ይብለካ ኣለኹ። ሓንቲ ብሓንቲ ጽሑፍ ተፈጺሙ ይብለካ ኣለኹ። ጽሑፍ ተፈጺሙ። ስማዕ፣ ስምዒ፣ እግዚኣብሔር ሕነ ዝፈዲ። ስለዚ ብፍርሃት ክትመላለስ ነግረካ ኣለኹ። ንርእሰይ ብፍርሃት ክመላለስ ጴጥሮስ እንታይ ኢሉ? ቀዳማይ ጴጥሮስ ካልኣይ ምዕራፍ ዝበልኩኹም ከንብቦ። 22 23። ንሱ ሓጢኣት ዘይገበረ ኣይገበረ፣ ተንኮል እውን ኣብ ኣፉ ዘይተረኽበ፣ ምስ ጸረፍዎ ድማ መሊሱ ይጸረፈን። ንኣምላኽ ደኣ ኣሕሊፉ ሂቦ። ጸሪፎሞ፣ ጸርፊ ክንዲ ጸርፊ ይመለሰ። ክፉእ ገይሮሞ፣ ክፉእ ኣክንዲ ክፉእ ኣይትግበሩ ዝበሎ ካብ ክርስቶስ ኢና ተማሂርና። ዘይጸረፈ መከራ ምስ ኣጽገብዎ ኸዓ ነቲ ብቕንዕና ዝፈርድ፣ ክብሪ ንስሙ ይኹን፣ ብቕንዕና ዝፈርድ ደኣ ነገሩ ጉዳዩ ፍትሒ ውፅእ ኢሉ ኣሕሊፉ ሃበ እምበር ዘየፈራርሐ። ድሕሪ ሕጂ ወንጌል ኣይትስበኹ ኢሎም ኣብ ግብሪ ሃዋርያት ንበዓል ጴጥሮስ ዮሃንስ ምስ ሓዝዎ ጎይታ ናብ ምፍርርሆም ረ ረ ረ ፍትሒ ውፅእ፣ ብስም እቲ ቅዱስ ወድኻ ድማ ትምህርትን ተኣምራትን ክኸውን ኢድካ ዘርግሕ፣ ንዓና ንባሮትካ ድማ ቃልካ ተቢዕና ክንዛረብ ሃበና ምስ በሉ መንፈስ ቅዱስ ናብ ልዕሊኦም መጺኡ። ኣብ ራብዓይ ምዕራፍ ተዓጊስዎ፣ ነዚ ሄሮድስ ተዓጊስዎ፣ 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 ተዓጊስዎ። ትፈልጡ ዲኹም ኣብ ምዕራፍ 12 ግና፣ ዝሞተላ ሰዓት በጺሓ። ዕርቂ ዝለመኑ ሰባት መግቦም ከሊእዎም ስለ ዝነበረ ብሓደ ሻለቃ ኣፍትዮም በጃኻ ኢሎም ምስ ለመንዎ ክብረ መንግስቱ ኸይሩ ናይ ትዕቢት ቃላት ክዛረብ ጀሚሩ። ድላዩ ክገብር ጸኒሑ። መልኣኽ እግዚኣብሔር መጺኡ ኸዓ ጣዕ ስብሓት ንስሙ ይኹን። ቅኑዕ ዝፈርድ እግዚኣብሔር። መዝሙር ዳዊት 136 ምሕረቱ ንዘለኣለም ይነብር እሞ ንፈርዖን ምስ ሰራዊቱ ኣብ ባሕሪ ኤርትራ ዘጥሓለ እግዚኣብሔር ይባረኽ እብለካ ኣለኹ። ክብሪ ንስሙ ይኹን። እምበኣር ንድኻ፣ ንድኹም፣ ንዘኽታም፣ ንመበለት፣ ሰበይቲ ድማ ዓቕሚ የብላን ኢልካ ትገፍዕ፣ ወይ ድማ ንስኺ ብዓመፅኪ ትጥቀም እንድሕር ኮይንኪ፣ እግዚኣብሔር ሕነ ዝፈዲ ኣምላኽ እዩ። ሳምሶም ዓይኑ መሰንቆርዎ፣ ኣታ እግዚኣብሔር በዲለ እየ፣ ከም ድላይ ብምመላላሰይ ይቕረ በለለይ ምስ በለ፣ ሕነ ዛይና ዒንተይ እባ ክፈድዮም ርድኣኒ ምስ በለስ፣ እግዚኣብሔር ሓይሊ ሂብዎ። ሕነ ተን ዒንቱ ድማ ፈድይዎም። ካብቲ ብህይወቱ ዝቐተሎም፣ ብሞቱ ዝቐተሎም ይበዝሑ ይብል መጽሓፍ መሳፍንቲ ምዕራፍ 13 ክሳብ ምዕራፍ 16 ኣንብቡ። ብምሉእ ናይ ሳምሶም ዛንታ ክትፈልጡ እግዚኣብሔር ይመስገን። እምበኣር ኣብ ማቴዎስ ምዕራፍ 5 ዘንበብና፣ ዓይኒ ክንዲ ዓይኒ፣ ስኒ ክንዲ ስኒ ከም እተባህለ ሰሚዕኩም ኣለኹም። ኣነ ግና ዝበሎ ፈሪሱ ማለት ኣይኮነን። ዓይኒ ክንዲ ዓይኒ ሕጂ እውን፣ ስኒ ኣክንዲ ስኒ ሕጂ እውን፣ ሕበጥ ኣክንዲ ሕበጥ ሕጂ እውን፣ ህይወት ኣክንዲ ህይወት ሕጂ እውን። ጠዋይ ምስቲ ጠዋይ እግዚኣብሔር ይጠዊ፣ ምስቲ ቅኑዕ ቅኑዕ እዩ። እግዚኣብሔር ተመስገን ይኹን። ስለዚ ኣሳጊርዎ ኣሎ። ሕጂ ግና ግዜ ምሕረት፣ ግዜ ንስሓ ስለ ዝኾነ፣ እግዚኣብሔር ነቲ ኩሉ ኣበሳና ኣብ ክርስቶስ ስለ ዝገበሮ፣ እንተ ደኣ ተነሲሕና፣ ንብዘሎ ዝገበርናዮ ኣበሳ ይቕረ ኢሉ፣ ካብ ሕነ ምፍዳይ ኣውፂኡ፣ እቲ ንዓና ሕነ ክፈድዮ ዝሓሰቦ ኣብ ወዱ ኣውሪድዎ እዩ እሞ፣ ሓራ ንወፅእ። ሎሚ ብክርስቶስ ኣሚንኩም ድሓኑ፣ ናብ ሕነ ምፍዳይ እግዚኣብሔር ከይትኣትዉ። ዝወደሓንኩም ጎይታ ይባርኩም። ኢየሱስ።